ካብ ዕርክነት ሓሊፍና ኣብ ሕጸ ካብ ንበጽሕ ዝተወሰነ ኣዋርሕ ሓሊፎም ኣለዉ። ኣብ ዕርክነት ብዙሕ ጸኒሕና፣ ሓሙሽተ ሽዱሽተ። ኣብ መንጎ ናይ መጀመርያ 2 ዓመት ድሕሪ ዝነበረ ርክብና ኣብ ሳልሳይ ዓመት ንኽንጸንሕ ክንውስን ከለና፣ ድሕሪ ናይ 8 ወርሒ ባእስን ዘይምዝርራብን ነበረ። ኣብቲ ግዜ እዩ ናብ ዕርቂ ዝመጻናን ነቲ መንጎና ኣትዩ ዘባኣሰና ጋኔን ዝሰዓርናዮ። ንምዃኑ ኢልና ክንምርዓው ዝወሰንና እዚ ቅድሚ ምዃኑ፣ ሓደ ሓደ ግዜ ኣብ ባእሲ ንኣትወሉ እዋን ነገራት ተበኣኢሶም ኣብ ምፍልላይ ዘብጽሑና ምኽንያት ጽቡቕ ገይረ ኣይፈልጦን እየ። ዋላ እንተፈለጥክዎ ብኸመይ ክሳብ ክንድዚ ተበኣኢሱ ኣብ ምፍልላይ ከም ዘብጽሓና ድንግርግር ይብለኒ። ሓደ ሓደ ግዜ ንሰዓታት፣ ኣብ ገለ እዋን ድማ ንዝተወሰነ መዓልታት ዝጸንሕ ባእሲ ነሕልፍ ኢና። ሓቂ ንምዝራብ ብኸመይ ገይሩ ናብ ግጭትን ምትሕርራቕን ከም ዝወስደና ልቢ ኢለሉ ኣይፈልጥን። ፍቑራት ኮይና ኣብ ዝጸናሕናሎም ግዜ ሰለስተ ግዜ በቃ ይኣኽለና ተበሃሂልና ተፈላሊና ኔርና። ኣብተን ሰለስቲኤን ግዜ ግን በቃ ንፈላለ ዝብል ዝመጸ ካብኣ እዩ። ኩሉ ግዜ ንፈላለ ክትብል ንዝገብራ መለዓዓልቲ ምኽንያት ንሳ ከም ትብሎ ዘቐበልክዋ ኣነ እየ። ኩሉ ግዜ መበገሲ ባእስና ኢኻ ትኸውን ዝበሃሎን ዝኽሰሶን እውን ኣነ እየ። እዚ ናይ ብሓቂ ክኸውንን ዘይክኸውንን ይኽእል እዩ ኣብቶም ናይ መጀመርያ ዘለዉ ባእስታት። እቲ ናይ ሳልሳይ ባእሲ ግን ኣነ ከም ዝመስለኒ 50 ሚእታዊት ንሳ ብኣይ ተሰላችያ ተስፋ ብምቑራጽ፣ እቲ ካልእ 50 ሚእታዊት ድማ ኣነ ንሓሳባ ዘይምቅዋምን ሓሳባታ ንኽትቅይር ዝገበርክዎ ጻዕሪ ብዘይምንባሩ ይመስለኒ። ኣብቲ ግዜ ብነድሪ ብዙሕ ነገር ኢላትኒ። ኣይትቕየርን ኢላትኒ። ዘይምርድዳእ ኣብ ዝተፈጠረሉ ነቲ ዘይረዳድእ ነገር ንምፍታሕ ወይ ንምዝርራብ ተርእዮ ድሌት የብልካን ክትብል ወቒሳትኒ። ሸለልትነትካ የፍርሓኒ ኣሎ። ነዚ ሪሌሽንሺፕ ንምቕጻል ኮምፕሮማይዝ ኣይትገብርን። ማለት ናይ ፍቕሪ ርክብና ንምንዋሕ ሂብካ ንምቕባል ሸለልተኛ ኢኻ ንምባል ደልያ። ፈጺመ ብኣኻ ርግጸኛ ኣይኮንኩን ኢላትኒ። ብዙሓት ናይ ፍቕሪ ዕድላት እንዳጋጠምዋ ኣብ መደምደምትኡ ካባይ ከም ዝሕሹ እንዳነገረትኒ ነዚ ርክብ እዚ ክትቃለስ ከም ዝነበረት። ሓደ ሓደ ግዜ ዓውደ ውግእ ድዩ ኢለ ይሓስብ። ሕጂ ግን ከም ዝኣኸላን ብዙሓት ዕድላት ኣብ ቅድሚኣ ከም ዝህልዉን I could do better ዓይነት ካባኻ ዝሓይሽ ክረክብ ይኽእል እየ ዝዓይነቱ ዘረባ ዘርዚራ ናይ ግድን ክንፈላለ ኣለና ኢላትኒ። ሕራይ ይኹን ኢለ ተፈለያ። በቲ ሓደ ወገን እኮ ልክዕ ኣላ፣ ማራ ሸለልተኛ እየ። ግን ክትረኽበኒ ከላ እውን እኮ ሸለልተኛ እየ ነይረ። ኣብ መንጎ ብዙሓት ኣሕዋትን ኣሓትን ስለ ዝዓበኹ ዝደልዮ ነገር ንምርካብ ብዙሕ ምምንጣል ኣብ ዘድልዮ እዋን ገና ብቆልዓይ ንምምንጣል ይኹን ንምብሕንጫር፣ ንምብካይ ይኹን ንኽበኪ ፈቲነ ቀስ ብቐስ ኣየዋጽኣንን ኢለ ዝገደፍክዎ ኣነ እየ። ነፍሲ ወከፍ ድሌታተይ ብሃረርታ ጥራይ ተጸብየ ዝሃቡኒ ተቐቢለ እየ ዓብየ። ዝሓዝክዎ ነገር እንተሃልዩ ኣብ ቤት ትምህርቲ ይኹን ኣብ መጽናዕቲ ኣብ ዝጸንሓሉ ስልችውን መብዛሕትኡ ንእስነተይ ኣብ ሓሳብ ተዋሒጠ ግዳይ ናይ ባህርያዊ ድሌታተይ ኮይነ ዝዓበኹ እየ። ቁልዕነተይ ጨቢጠ ሒዘዮ ኣይፈልጥን። ኩሉ ግዜ ኣብ ደገ እየ፣ ብሓሳብ፣ ኩሉ ግዜ ኣብ ርሑቕ ቦታ። ህይወተይ ናይ ቀትሪ ሕልሚ እዩ ነይሩ። ጽባሕ ፈተና ኣሎ ተባሂሉ ንኸጽንዕ ኮፍ ኢለ ካብ ምጽንዐይ ንላዕሊ ዝሓስቦ ናይ ፈተናይ ውጽኢት ደፊነ ክርኢ እዩ። ሓንቲ መዓልቲ ናይ ቁልዕነት ህይወተይን ሽግረይን ፊት ንፊት ንምግጣም ፈቲነ ኣይፈልጥን። ብናይ ሕሩጭ መሸማዕ ኣብ ዝተሰፈየ ቦርሳይ ዝጠቃዕክዎ ዕለታዊ ፕሮግራም ኣበየናይ መዓልቲ ኣየናይ ሳብጀክት ከም ዘሎ ዝነግር ታይም ቴብል እንዳሃለዉ ኸማን ናይ ረቡዕን ሓሙስን ሳብጀክት ናይ ሶኒን ሰሉስን ሒዘ ብምኻድ ብመምህረይ ዝተቐጻዕኩሉ ውሑድ መዓልታት ኣይነበረን። ኣብ ቅድመይ ናይ ኩርማጅ ማህረምቲ ተገቲሩ ከሎ ኸማን ነፍሰይ ንምድሓን እኹል ብቕዓት ዘይብለይ ድኹም ሰብ ነበርኩ። ንኹሉ ግዲ ዘይህብ ሸለልተኛ። ናብ ቤት ትምህርቲ ክኸይድ ዝሃርፎ ዕዮ ገዛ ኣብ ዝሰራሕኩሉ ግዜ ወይ ድማ ረቢሹ ተባሂሉ ኣወዳት ኣብ ማእኸል ኣዋልድ ኮፍ ኣብ ዝብልሉ እዋን ጥራይ እዩ። ኣዋልድና ናይ ባቢሎን መንደቕና ነይረን። ጓል ኣብ ጎነይ ኣብ ትኾነሉ እዋን ሽዑ እዩ ሓሳባተይ ክእክብ ዝጅምር። መንእሰይ ከለኹ ግን ኣብ ናይ ፍቕሪ ጉዳይ ሸለልተኛ ኣይነበርኩን። ከማን ፍቕሪ ቀቀልጢፉ እዩ ዘጥቅዐኒ። ኣብ ጎነይ ኮፍ ዝበለት ትኹን ኣብ ካልእ ክላስ ንዝረኣኽዋ ጓል ፍቕሪ ሒዝኒ ብምባል ዝሓስብ ሰብ ነበርኩ። ሓምሻይ ክፍሊ ስምረት፣ ኣብ ሻድሻይ ክፍሊ ኣብርሀት፣ ኣብ ሻብዓይ ክፍሊ ኣዱ፣ ኣብ ታሽዓይ ክፍሊ ሄለን፣ 11 ክፍሊ ንያት፣ 12 ክፍሊ መድህን፣ ኮሌጅ ኣብ ቀዳማይ ዓመት ነጃትን ኣዜብን ወዘተ። ዳሕራይ ዓብየ ብታክሲ ምኻድ ምስ ጀመርኩ ዝተረዳእኽዎ ነገር፣ ምስ ጓል ኮፍ ኣብ ዝበልኩሉ እዋን ሓሳባተይ ብኣ ጥራሕ ካብ ምዃኑ ዝተለዓለ ዝወርደሉ ቦታ ንባዕሉ ይሓልፈኒ። ዓቕሚ ሂብኒ ዋላ እንተፍቀርኩ ግን ብናይ ፍቕሪ ጉዳይ እውን ይኹን ኣብ ምምንጣል ጣጣ ኣይኣቱን። ምልማን እውን ባህርየይ ኣይኮነን። ይኹን ደኣ እምበር ንጓል ብምጅንጃን ይኹን ብምኹራዕ እውን ኣይኣምንን። ካብ ቁልዕነት ክሳብ ልቢ ዝገበርኩሉ እዋን ዘለኒ ልምዲ እውን ካብዚ ዝበልክዎ ኣንጻራዊ ነገር እንተነገረኒ እውን መእተውን መውጽእን ኣስኢኑ ብድራማን ኦርኬስትራን ፍቕሪ ንምርካብ ጽዒረ ኣይፈልጥን። ፍቕሪ ግን ይረኽበኒ። ንኣብነት ኣብ 10 ክፍሊ እንዳሃለና ሳምሶም ንኤልሳ የፍቅር፣ ደረጀ ንኣዱ፣ ኣነ ድማ ንመድህን። ደረጃ ናይ ፍቕርና ማዕረ ይመስለኒ። ናይ ሰለስቴና ኣብ ናይ ፍቕሪ ሕቶ ዘቕረብናሉ መንገዲ ግን ኣዝዩ ዝተፈላለየ እዩ ነይሩ። ደረጀ ደጋጊሙ ናይ ፍቕሪ ሕቶ የቕርብ፣ እምቢ ይበሃል። ብሰብ ይሕትት፣ ኣይከውንን እዩ ይበሃል። ባዕሉ ይሓትት፣ ኣይከውንን እዩ ይበሃል። ከምዚ እንዳበለ ጥቅምቲ ዝጀመረ ሰለስተ ሰሙን ንፈተና ምስ ተረፈና፣ ነዋርሕ ዝኸደ ልመናን ናይ መሓዙታ ንዕቀት ተጻዊሩ ድሕሪ ምጽናሕ፣ ናይ ፍቕሪ ሕቶኡ ተቐባልነት ረኸበ። ዳሕራይ ተሓቋቒፎም ክኸዱ ከለዉ ክንርኢ ከለና፣ ንሳ ክትሓቑፎ ከላ፣ እቲ ናይ ፍቕሪ ሕቶ ንሳ ክትሓትት ዝኸረመት የምስላ ነይሩ። ናይ ደረጀን ናይ ኣዱ ፍቕርን ክሳብ ክንደይ ከም ዝተጓዓዘ ንምፍላጥ ከይከኣልና ማትሪክ ተፈተና። ሳምሶን ንኤልሳ ኣፍቀረ። ሓደ ክልተ ግዜ ንምዝርራብ ፈተነ። ሰብ ሓቲትዋ ኣይከውንን ተባሃለ። መሊሱ ሓቲቱ ኪድ ርሓቕ ተባሃለ። ሓደ መዓልቲ ናይ ምሸት ሰማር ተማሂርና ከባቢ ሰዓት 7 ናብ ገዛ እንዳኸድና ዝማዕተበ ክዳን ዝተኸደነ በራሕ ማጒላ ርእሱ ብዙሕ ፍግኣት ከም ዘሕለፈ ዘርኢ ገጹ ብብዝሒ ባእሲ ኣብ ብዙሕ ቦታ ዝተፈሓረን ዝተበሓናጨረን መንእሰይ ንኤልሳ ካብ መሓዙታ ፈልዩ ከዘራርባን ንሳ ድማ ብፍርሒ ተዋሒጣ ተዓዘብና። ንዓይ እውን ተዝጽውዓኒ ነይሩ ካብ ናይ ኤልሳ ብዘይንእስ ብፍርሒ ምተዋሓጥኩ። እቲ ዝፍጸም ዘሎ ነገር ገና ቅድሚ ምርዳእና ድምጹ ዘይስማዕ ሳምሶም ነቲ መንእሰይ ተወርዊሩ ክሓንቆ ከሎ ተዓዘብና። ከቢድ ናዕቢ ተፈጠረ። እቲ መንእሰይ ጽንሒ ጥራሕ ክረኽበኪ ንሱ ይዋጻክን እዩ እንዳበለን እንዳፈከረን ብናይ ሳምሶም ደቂ ክላሱ እንዳተደፍአን ከደ። ካብታ መዓልቲ እቲኣ ጀሚሩ ሳምሶን ንኤልሳ ካብ ቤት ትምህርቲ ናብ ገዛውታ፣ ካብ ገዛውታ ድማ ናብ ቤት ትምህርቲ ከመላልሳ ጀመረ። ነቲ ፊልም ንምርዳእ ግን ንሕና ዝተወሰነ መዓልታት ወሲድልና ነይሩ። እቲ ኩሉ ነገር ባዕሉ ሳምሶም ዝሃንደሶ ከም ዝኾነ ብቕጽበት ዝተረድአት ኤልሳ ግን ናይ ሳሚ ሕቶ ፍቕሪ ሽዑ ንሽዑ እያ ተቐቢላቶ። ኣዋልድ ካብ ጸጋማይ ጎኒ ዝወጹ ጸገም ጸዋዕቲ ፍጡራት። ኣነ እውን ናይ ፍቕሪ ደብዳቤ ንመድህን ጸሓፍኩላ። ንመሓዛኣ ሰናይት ሃብለይ ኢለያ። ሰናይት ናይ ፍቕሪ ሕቶ ከም ዝኾነ ምስ ፈለጠት ኮረየት። 1000 ግዜ ዋላ እንተመርመርኩ ክበጽሖ ዘይከኣልኩ ነገር ንመድህን ናይ ሕቶይ መልሲ እንታይ ከም ዝኾነ ሓተትክዋ። ክሓስበሉ ኢላትኒ። ለካስ ጓል ምዃና ንኸይተርፍ ክትኮርዕ ወይ ክትልመን ደልያ እያ። እንተረኣየት እንተረኣየት ዳግማይ ከይሓተትክዋ ተረፍኩ። በዚ ሓሪቓ ዓጸወትኒ። ድሕሪ ዝተወሰነ ዓመታት ኣብ ኮሌጅ ኣብ ዝነበርኩሉ ንሓንቲ እንዳጎተትኩ ናብ ሆቴል ኣተኹ። እቲ ሆቴል ናይ እንዳ መድህን እዩ። ረኣየትኒ። ከም ዘይፈልጣ ረጊጸያ ኣተኹ። ድሕሪ እዚ ኣይረኣኽዋን። ኣብ ናይ ህይወተይ ጉዳይ ግን ናብ ኮሌጅ ምስ ኣተኹ ምምሕያሽ ጀመርኩ። ምስ ህይወት ክጸምድ ከም ዝኾንኩ ምስ ተረዳእኩ ዝተወሰነ ብርትዐን ምንቅስቓስን ወሰኽኩ። ንዝጨበጥክዎ ኣጽኒዐ ምሓዝ ተምሃርኩ። ሓሳባተይ ኣኪበ ንዝረኸብክዎ ዕድል ንዘይምኽሳር ኩሩዕ ተምሃራይ ኮንኩ። ናብ ስራሕ ዓለም ኣብ ዝኣተኹሉ እዋን ዝተቐበለኒ ናይ ግሊ ትካል ነበረ፣ ሰብ ዋና ዘመሓድርዎ። በዚ ሓሳባተይ ኣኪበ ብስራሕ ምስዓር ጥራይ ዘይኮነስ ምእዙዝ ምዃን እውን ለመድኩ። ዘጋጥሙኒ ኩሎም ናይ ገዝኦምን ትካሎምን ናይ ምምሕዳር መስመር ዝጠፍኦም፣ ትካል ንምምሕዳር ትምህርትን ተመክሮን ዝንእሶም ነበሩ። እንተኾነ ግን ብንእስነተይ ዘይጭበጥ ሰብ ዝነበርኩ፣ ልቢ ምስ ገበርኩ ተኣዛዚ ሰብ ኮንኩ። ኣብ ናይ ስራሕ ጉዳይ ቁጥዐ ከም ምስንጣል፣ ትሕትና ከም ባርነት ተሓዋዊስዎም ክሳብ ዘሕርቑንን ክሳብ ዝደፋፍኡንን ካልእ ስራሕ ካልእ ትካል ዘይርኢ ሰብ ኮንኩ። ሕጂ እውን ከምኡ እየ። ናይ ፍቕሪ ህይወተይ ግን ድንዝዝ ዝበለን ፈዛዝን ኮነ። ብፍላይ ኣብ መወዳእታ 30ታት ምስ በጻሕኩ፣ ቀደም ብስንባደ ዝወጸለይ ይመስለኒ፣ ልበይ ብጓል ምስንባድ ጠጠው ኣበለ። ኣብ ናይ ፍቕሪ ጉዳይ ውሽጢ እውን ተኣዛዝነተይ በርትዐ። ናይ ፍቕሪ ርክበይ ምስ ስራሐይ ሽርካ እንዳኾነ መጸ። ብሓደ ንጸንሕ። ናይ ፍቕሪ ህይወተይ ሓደ ሓዲኡ ቁርጽ ዝበለን እቲ ካልእ ድማ ቀስ እንዳበለ ሸተት እንዳበለ ዝፈርሕ ዓይነት ኮይኑ ተጓዓዘ። ሓንቲ መዓልቲ ኣብ ንፈላለየሉ ንምንታይ ኢለ ሓቲተ ኣይፈልጥን። ክመጻ ብድሌተን ክኸዳ እውን ብድሌተን ነበረ። ለሚነን ኣጽኒዐን ወይ ጀንጂነ ዘምጻእኽዎን ዝተዋደቕኩሉን ፍቕሪ ትዝ ኣይብለንን። ኣብ መንጎ ኣብ ከቢድ ናይ ምስልቻው ስምዒት ኣተኹ። ኣሎ ምሽ ኣብ ስራሕ ክእዘዝ ውዒለ እቲ ትካል ብሰብ ዋና ዝምራሕ ኣይነበረን። ካብ ስራሐይ ምስ ወጻእኹ ናብ ገዛይ ወይ ናብ መሸጢ ምስ የዕሩኽተይ ፖለቲካን ጉዳይ ኢኮኖምን ንምዝታይ ዝመላለሶ ኣብ ዘጽለአኒ ግዜ ካብ ድሕሪ ሕጂ ንሳ ወይ ሕጽይተይ ኢለ ዝጽውዓ ካብ ትሰርሓሉ ትካል ብሓደ ጉዳይ ውክልና ተዋሂባ መጸት። እቲ ጉዳይ ምሳይ ዘራኽባ ነበረ። እቲ ዝለኣኻ ትካል ድማ ንዝጸውዓ ዕድመ ብዘይምልኣኽ ናተይን ናታን ስራሕ ከቢድ ገይርዎ ነይሩ። ስለዚ ነቲ ሽግር ንምፍታሕ እያ መጽያ። በቲ ጉዳይ ድሕሪ ምዝታይና ነቲ ነገር ንምርዳእ ዝወሰደቶ ግዜ ሓጺር ነበረ። ብፕሪንሲፕል ደረጃ ተሰማሚዕና። ናይ ኣሰራርሓ መንገድን ስርዓትን ተዘራሪብና ናይቲ ሰነድ ምቅይያር ብኸመይ መንገዲ ክፍጸም ከም ዘለዎ ተሰማሚዕና ወዳእና። 2 ሰዓት ክወስደልና እዩ ዝበልክዎ ጉዳይ ኣብ ውሽጢ 1 ሰዓት ወዲእናዮ። ድሕሪ እዚ ትካልና ክሳብ ሎሚ ዘብጽሓለይ ተጽዕኖ ከም ካሕሳ ንሳ ምሳሕ ክትጋብዘንን ኣነ ድማ ነቲ ጉዳይ ኣብ ሓጺር ግዜ ክንውድኦ ስለ ዝሓገዘትንን ትርፊ ሰዓት ስለ ዝነበረንን ኣብ ጥቓ ቤት ጽሕፈተይ ዝነበረ ብማክያቶ ግኑን ገዛ ሕጂ ዝሰርሖ ስራሕ ስለ ዘይብለይ ክጋብዘኪ ኢለያ ወጻና። ማክያቶ እንዳሰተና እንካ እንዶ ግን ክሓተካ ስራሕ ስለ ዘይብልካ ዲኻ ትጋብዘኒ ዘለኻ? በለትኒ። ከመይ ደኣ? ካብቲ ጨጎራይ ዝለሓጸኒ ትካል መጺኺ ደኣ ብኸመይ ክጋብዘኪ ሓሲብኪ ነይርኪ? ኢለያ። ብዝኾነ ንምሳሐይ ጽቡቕ ጌርኪ ሕሰብሉ። ናብ ምሳሕ ክትመጺ ከለኺ ግን እዚ ዝተቓጸለ ጨጉርኺ ደርቢኽዮ ንዒ በልክዋ። ጨጉራ ብዙሕን ናይ ባዕላን እዩ። ኮነ ኢለ የሕሪቐ ከጻውታ ስለ ዝደለኹ እዩ። ሓረቐት። ንዓኒ ሄልካ ረኣዮ በለትኒ። ኣጻብዕተይ ናብ ማእከል ጨጉራ ልኢኸ ደረስክዋ። ሃ በለት። ከምዚ ገይሮም ብረቂቕ ምስፋይ እውን ዶ ጀሚሮም? በልክዋ። ናይ ብሓቂ ሓረቐት። ጽብቕቲ እያ። ክትሓርቕ ከላ ግን ኣየጸብቐላን። ኣነ እየ ጌገኛ። ካብ መጀመሪኡ ኣብ ጨጉረይ እንታይ እቲካ? ብምባል ኣጓዕበዐት። ፍሽኽ ኢለ ይጻወት ከም ዘለኹን ካብ መጀመሪኡ ናይ ባዕላ ጨጉሪ ከም ዝኾነ ፈሊጠ ከም ዝነበርኩን ጽቡቕ ብምዃኑ ከመይ ገይረ ክትንክፎ ኢለ ዝኣለምክዎ ተንኮል ምዃኑ ነጊረ ሕርቃና መለስክዎ። ናይ ብሓቂ ክፉእ ኢኻ በለትኒ። ንስኺ ድማ ሓራቕን ተቋያቒትን ኢኺ። ኣኺልዎ እዩ ንዓኺ ሰበይቲ ረኺበ ኢሉ ዘእቱ በልክዋ። ከመይ ንስኻ ከምዚ ናተይ ዓይነት ባህሪ ዘለዋ ጓል ኣይምተመርዓኻን? ከማኺ ዓይነት ንዕድለይ እውን ኣይመርዓኽዎን በልክዋ። ዳግማይ ተበሳጨወት። ኣብ ነብሳ ዘለዋ ግምት ካልኦት ብዛዕባ ጽባቐኣ ዝነግርዋ ካብ ናተይ ርእይቶ ብምፍላዩ ገጻ ከቢድ ዝኾነ ናይ ድንግርግር ስምዒት ምንጽብራቑ ተዓዘብኩ። ምልስ ኢለ ድማ ነቲ ጉዳይ ናብ ስራሕ መሊሰ፣ ምናልባት ሎሚ ንስኺ እንተዘይትመጺ ነይርኪ ናትና ትካል ብርግጽ ውዕሉ መቋረጸ ነይሩ ምስ በልክዋ፣ ቅልጡፍ ናይ ነገራት ምርዳእ ዓቕማን ንመፍትሒ ዘምጽኣቶ ፍሬምወርክን ኣደናቒ ከም ዝነበረ ነጊረያ፣ "We are lucky to have you" ብምባል ኣድኒቐ ናይ ምሳሐይ ቆጸራን ቴሌፎንን ተቐቢለያ ኣፋነኽዋ። ምሳሕ በላዕና። ክልተ ሰለስተ መዓልቲ ነቲ ስራሕ ኣሳቢብና ወኻዕኻዕ እንዳበልና ሻሂ ሰተና። ድሕሪዚ ኣብ ገለ መዓልታት ድራር በላዕና። ከም ዝበልኩኹም ሸለልተኛ እየ። ብኻልእ ድማ ነጻ እየ። ምጭቕጫቕ ኣይፈቱን። ሎሚ እሞ ብሓደ ኢና ንሓድር ኢለ እምባጋሮ ኣይፈጥርን። ኣይጨቓጨቕን፣ ብላዕሊ ይከውንን። ከናፍርኪ እንተዘይሰዓምኩ ኢለ ኣይገላገልን። ከፋንዋ ከለኹ ኣብ ምዕጉርታ ጥቓ ከናፍራ ብቐስታ ስዒመ ካብ ተራ ምሕቋፍ ፍልይ ብዝበለ መልክዕ ናብ ኣካላተይ ኣጥብቕ ኣቢለ ብምሕቋፍ ተሰናበትክዋ። ከም ኣፍቃሪተይ ተቐቢለ ከም መሓዛ የዕልላ። ወላ ሓደ ድሌት ከም ዘይብሉ ሰብ ኣገዳስነታ ይገልጸላ። ድሕሪዚ ከም ኣፍቃሪተይ የፋንዋ። ኣብ ሓምሻይ ምሸት ተሰዓዓምና። ድንግል ስለ ዘይነበረት ኣብ ሻውዓይ ምሸት ብሓደ ሓደርና። ከምዚ ኢሉ እዩ ናይዚ ኩሉ ዓመት ፍቕሪ ዝተተኸለ። ሓርጎጽጎጽ ዋላ እንተኾነ ጉዕዞ ሓዳር ዝተጀመረ። ከም ዝበልኩኹም ድሕሪ ናይ ሳልሳይ ምፍልላይ ብሓንቲ ናይ መሓዛኣ ሽምግልና ነቲ ዘባእሳና ጋኔን ንስዓሮ እስከ ተባሂልና ንኽንምርዓው ወሰንና። እቲ ውሳነ ዝመጸ ካብኣ እዩ። ገዛእ ርእሳ ስለ ዘይትኣምንን ካልእ ምኽንያት ደልያ ብቐሊል ምኽንያት ተባኢስካ ብቐሊሉ ንዘይምፍልላይ፣ ምናልባት እውን ኣብ ዝተፈላለናየን ሸሞንተ ኣዋርሕ ውሽጢ ዝገጠማን ዝኾነቶን ዳግማይ ከየጋጥማ ከምኡ ከይትኸውንን ሰጊኣ ይመስለኒ። በቲ ኾነ በቲ ንፍዕቲ ናይ ሪስክ ተንታኒት በዓልቲ ሞያ እያ። ስለዚ ምሕጻይና ካብ ዝተወሰኑ ኣዕሩኽትና ወይ ቀረብትና ብዙሕ ሰብ ኣይፈልጥን፣ ቤተሰብ እውን ኣይፈልጡን። ናይ ባዕላ ሓሳብ እዩ። ብዛዕባ ናይቲ መርዓ መደብ ውሱንን ምጡንን ከም ዝኸውን ግን መዓልቲ ወሰንናን። ንሱ እውን ወላ ሓደ ሰብ ክፈልጥ የብሉን፣ ንሕና ምስ ወዳእና ከነፍልጦም ኢና ኢላትኒ። ሕራይ በልክዋ። ብዙሕ ነገር ብዘየእትወኒ ትሓስብ። ብተጨባጥን ብምእታውን መውጽእን ፍቕርን ሓዳርን ክትግምግምን ክተካይድን ትሓስብ። ብዛዕባ ምእዛዝን ባርነትን ዘለኒ ስምዒት ትፈልጦ እያ። ምናልባት እውን ክሳብ ክንድዚ ግዜ ዝጸናሕና ነዚ ስምዒተይ ስለ ዝተረድአት ይመስለኒ። ተኣዛዚ ስለ ዝኾንኩ ንሳ ብትደልዮ ጎደና ትዝውረኒ። ናብ ትደልዮ ቦታ ከም ንኸይድ ትገብረኒ። ሓሪቓን ነዲራን ከም ዝናፈቐትኒ ተናዚዛ ካብ ናይ ኣዕሩኽተይ ቆጸራ ከተትርፈኒ ትኽእል እያ። ኣነ ክረኽባ ኣብ ዝደለኹሉ እዋን ንሳ እንተዘይጥዒምዋ ኣነ ኣይሓርቕን፣ ንትህበኒ ምኽንያት ይቕበል። እንተኾነ ግን ሓደ ሓደ ግዜ ካብ ግቡእ ንዓቐብ ክትዝውረኒ ትደሊ እንዳተኣዘዝክዋ። ንኣብነት ቀዳም ምሸት ምስ ኣዕሩኽቲ ኣምስየ ንግሆ ከርፍድ ደልየ ብንግሆኡ እንታይ ከም ዝረኣያ ሰዓት 7 ናብ እንጦጦ ፓርክ ከይድና ፓክ ጌርና ቁርሲ በሊዕና ፍረ ክለብ ጋርሴል ኣሎ ኣብኡ ኣርፊድና ብሓደ ንውዓል ክትብለኒ ከላ ሕራይ ኢለ ዋላ እንተተኣዘዝኩ ኣብ መንጎ ንስኻ እኮ ከምዚ ኢልና ብሓንሳብ ግዜ ክነሕልፍ ኣይትመርጽን ኢኻ፣ ወላ ሓደ ናይ ከምዚ ዓይነት ተበግሶ ኣይተርእይን ብምባል ናይ ባእሲ ሓዊ ከተጓሃህር ትጅምር። ናይ ድቃስ ሃንጎቨር ኮይኑኒ ኣብ መንጎ ሃንደበት ተንባሂቐ በቃ ንኺድ ንሓንቲ መዓልቲ ኸማን ኣነ ብዝደለኽዎ መንገዲ ክትሕልፍ ኣይትደልን። ዋእ ክትሓርቕ ከኣ ትጅምር። ምንብሃቕ መዓስ እዩ ናብ ሕርቃን ተቐይሩ? ምእዛዝ መዓስ እዩ እምቢ ኮይኑ? ስምዒተይን ገጸይን ይቀያየር። ንእሽተይ ከማን ንምርዳእ ኣይፍትንን። ይትስእ። ናበይ ደሊኻ ትብለኒ። ንኺድ ምሽ ኢልክኒ። ኣብቲ ግዜ መስመር ከም ዝሓለፈት ይርድኣ። ምልስ ትብል። ምጭቕጫቓ ናብ ጭቆና ከም ዘምርሐ ተረዲኣ ባዕላ ትእረም። ባእሲ ጠጠው ተብሎ። ስጋዊ ርክብ ብናታ ታይም ቴብል እዩ ዝካየድ። እንተደልያ ስምዒተይ ምምጻእን ዘይሓሰብክዎ ክተሕስበንን ትኽእል እያ። ኣነ ደልየ ንሳ እንተዘይደልያ ግን ከመይ ጌራ ዝተነቓቕሐ ስምዒተይ ከም ትቐትል ትፈልጥ እያ። እዚ ነገር ተደጋጊሙ ስምዒተይ ምጉድኡን ምናልባት ካብታ መዓልቲ እቲኣ ንደሓር ድሌት ምርኣይን ምሕታት ጠጠው ከብል ከም ዝኽእል እንተጠርጢራ ድማ ከመይ ጌራ ነቲ ሃዋህው ክትገልብጦ ከም ትኽእል ትፈልጥ እያ። ከም ልባ ትሓስየኒ፣ ከም ዝደለየቶ እውን ትዝውረኒ። ኣብ ዓራት እውን ምእዙዝ እየ። የሕሪቐያ ኣይፈልጥን። ጽቡቕ ገይረ ኣብ ኣገልግሎታ ይውዕል። ንሳ ግን ከም ብዙሓት ኣዋልድ ናይ ልባ ምስ ረኸበት ረስና ምስ ዝሓለ ከመይ ክብለልካ ዝብል ዘረባ ኣይትፈልጦን። በዚ እውን ብዙሕ ቅሬታ የብለይን። ንዓይ ናተይን ናታን ርክብ መስመሩ ሓልዩ ካብ ምንባርን ብሓባር ካብ ምንባር ንዓቐብ ኣብ ዓራት ዘለዋ ነብሰ ፍትወት ኩሉ ግዜ ባዕለይ ተዘይዘወርኩ ዝብል ሓሳባ ንዓይ ብዙሕ ዘተሓሳስበኒ ነገር ኣይነበረን። ስለዚ እዩ ንመርዖ እሞ ፍቕራዊ ርክብና ብሓዳር ጠሚርና ንንበር። ሕጂ ክሓስቦ ከለኹ እዚ ቁሩብ ቁጥዐ ዝኾነ ነገር ዝተሰማማዕኩ እዚ ካብ ዝኸውን ሰሙን ከይሓለፈ ካብ ዕለታት ሓደ መዓልቲ እንታይ ከም ዝተረኣያ ኣይፈልጥን። ናይቲ መርዓ መዓልቲ ንምቑራጽ ተቋጸርና። ቅድሚ ዝቖጸራ እቲ መርዓ ዓቢ ዋላ እንተዘይኮነ እንተነኣሰ ሓደ ክልተ ሰሙን ቤት ጽሕፈት ዘየእቱ ናይ ተሳትፎን ሳዕስዒትን መደብ ስለ ዝነበሮ ምስ ናይ በዝሒ ስራሕ ዘለዎ ወቕቲ ከይገጣጠም ንዓይ ንዓኣን ቀልጢፍና ኣይንዘራረብ ዝብል ሓሳብ መጸ። ተጨንቐኒ ኣለኻ፣ ኣይተሸግረኒ፣ ካልኦት ነገራት እውን ክንሪኦም ኣለና እኮ ካብ ዝብል ዝተለዓለ ምጭቕጫቕ ባርዕ ወሊዑ ኣተሓራሪቕና ነይሩ። ካብዘን መዓልታት እዚአን ኣቐዲሙ ፈጺምካዮም ኢኻ ዝተባሃልኩ ጌጋታት እንዳተመዘዙ ብዘይ ምኽንያት ብብዙሕ ተወቒሰን ተንገላቲዐን ኣብ ህድማ ነበርኩ። በዚ ድማ ናይ ሎሚ ቆጸራና ካልእ ወቐሳን ህድማን ከምጽእ ዶ ይኸውን እንዳበልኩ ብስግኣት ናብ ናይ ቆጸራ ቦታና ዝተበገስኩ። ካብ ቤት ጽሕፈተይ ክወጽእ ከለኹ መኪናይ ሓደ ብድሕሪት ዓጺዋ ኸይዱ። ነቲ ዝዓጸዋ ሰብ ንምርካብ ብዙሕ ደቓይቕ ብምውሳዱ ኣብ መንገዲ እንዳሃለኹ ሰዓት ቆጸራይ ረፊዱ ነይሩ። ክብገስ ከለኹ ዘጋጠመኒ ነገር ነጊርያ ዋላ እንተነበርኩ ክልተ ግዜ ደዊላ ከመይ እዚ ከም ዘጋጥም ክትፈልጥ ዘይከኣልካ? እዚ ምሕሳብ ኣቢካ ናይ ባዕልኻ ጌጋ እዩ ኢላትኒ። እቲ ቀዳማይ ናተይ ጌጋ ኣይኮነን፣ እቲ ካልኣይ ድማ ምስ መጻኹ ዘይኮነልና ብምባል ዓጸኽዋ። ቴሌፎነይ እንዳጸውዐ ከይርብሸኒ ኢለ ሳይለንት ገበርክዎ። እዚ ክገብሮ ከለኹ ህዝቢ ሩባ ካብ ዝሳገረሉ ጠጠው ኢለ ነይረ። ኣብ ናይ ተሽከርከርቲ መስመር እየ ዘለኹ። ካልኦት ሰባት ድፍእ ድፍእ እንዳበሉ ነቲ ሩባ ንምስጋር ይፍትኑ ኣለዉ። ኣነ ብሓሳብ ጭልጥ ኢለ ኣለኹ። ናይ መኪናይ ዳሕረዋይ ኮፈኔ ብቦክስ ተሃረመ። ብስፖኪ ረኣኽዎ። ሓደ ዝሓረቐ መንገደኛ እዩ ክሓልፍ ከሎ ሃሪምዎ። ስቕ ኢሉ ሓሊፈዮ። መሊሰ ናብ ሓሳበይን ናብ ቅድመይ ዝዝውረሉ ኣንፈት ተሳገርኩ። ኣብ መንጎ ብእግሮም ዝጓዓዙ እንዳሸሎኸ ዝኸዳ ዝነበራ መካይን ስዒበ ቦታ ዝረኸብኩ መሲልኒ ንቕድሚት ክወጽእ ኣብ ዝሃቀንኩሉ እዋን ብወገን ጎኒ ናይ መኪናይ ሓደ ሰብ ክጋጮን ስፖኪ ክዕጸፍን ረኣኹ። ንሰከንድታት እንታይ ከም ዘጋጠመ ንምርዳእ ኣይከኣልኩን። ቀልጢፈ ካብ መኪናይ ወረድኩ። ንሓንቲ ሰብ ኣጋር ብየማንን ጸጋምን ከልዕልዋ ከለዉ ረኣኹ። ምስ ወረድኩ ካብ ሓደ ዝተወርወረለይ ጉስጢ ንድሕሪት ተሳሒበ ኣስሓትኩ። ሓደ እግረኛ ግደፍ ባ ኮነ ኢሉ እኮ ኣይኮነን ገይርዎ ኢሉ ካብ ካልኣይ ቦክስ ኣትረፈኒ። ካልእ እንዳጎየየ መጺኡ ሓነቐኒ። ካልእ ሰብ እግሪ ኣብ መንጎ ኣትዩ ዓረቐኒ። ብድሕሪ እዚ ናይ ጸርፊ ውዳሴ ካብ ኩሉ ቦታ ዘነበኒ። ደንቆሮ ካብ ሓደ ዝሓልፍ፣ ሌባ ኣብ ውሽጢ ታክሲ ዳሕረዋይ ወንበር ካብ ኮፍ ዝበለ፣ እንታይ ከም ዘጋጠመ ከየጻረየ፣ ናይ እግሪ መንገዲ ምሽ እንታይ ይህዊኽካ? ሓደ እንታይ እዩ? እቲ ካልኣይ ሓደ ጽጋበኛ ንሓደ እግረኛ ኣጋጭዎ መልሲ ይህብ። ካልእ ትራፊክ ጸውዑ ፖሊስ ጸውዑ። በላዕ ነብሲ ክሃድም ክብል እኮ ተታሒዙ። ካልእ ደንጉዩ ዝመጸ ንኻልእ ወረ ዝጸምኦ ሓድሽ ዝመጸ እግረኛ ዘይትረግጽዎ። ካልእ እግረኛ ምስ መጸ፣ ኣይ ደሓኔ እታ ዝተጋጨወት። ትራፊክ መጸ። ንሳ፣ ኣነ ደሓኔ ናተይ ጌጋዩ ንሱ ይረኣየንን ዋላ እንተበለት ፓቴንተይ ተወሲዱ ምስ ሓደ ፖሊስ ኮይነ ናብ ሆስፒታል ሒዝያ ኸድኩ። እዚ ኣጋጣሚዩ ምስ ሳምራዊት ዘራኸበና። ኣብ ሕክምና ምስ በጻሕና ዝበጽሓ ጉድኣት ብተርታ ናይ ሓደ ሰብ ክግለጽ ናይ መኪና ጎማ እግራ ምስ ጽርግያ ጣቢቑ ሒዝዎ ስሒባ ምስ ኣውጸቶ ናይ ጸጋማይ ዓባይ ዓባይቶኣ ካብ ቦታኣ ወፅያ በቲ ዝነበረ ፍጥነት ጎና ብስፖኪ ሃሪመያ ብድሕሪኡ ብመቐመጫኣ ዱብ ኢላ ወዲቓ። ጉድኣታ ሙላቕን ህራምን ነበረ። ብናይ ትራፊክ ሪፖርት ቅልል ዝበለ ናይ ኣካል ጉድኣት ተባሂሉ ዝምዝገብ። ናይ መጀመርያ ረድኤትን መርመራን ኤክስሬይን MRIን ንምንታይ ከም ዝኾነ ዋላ ክሳብ ሎሚ ዘይተረድኣኒ፣ ናይ ሽንትን ደምን ምርመራን ክሳብ ሎሚ ዘይተረድአኒ ወዘተ ወዘተ እንዳበለ ቀጸሉ። ቴሌፎነይ ካብ ጅባይ ከውፅእን ዝመፀኒ ሚስኮልን መልእኽትን ምስ ረኣኹ ምስኣ ምስ ሕፂተይ ቁፀራ ከም ዝነበረኒ ትዝ በለኒ። ካብ ናይ ጽሑፍ መልእኽታት፣ ኣታ እዚ ኩሉ ሰዓት ኩዱም ኣቢልካኒ ቴሌፎንካ ኸ ዘይተልዕላ፣ ጥዕና ግን ኣለካ ድዩ ወይስ ይሕመካ እዩ? ሓንቲ እውን ትኹን ብሰላም ዲኻ ደሓን ዲኻ ዝብል መልእኽቲ ኣይነበረን። ደወልኩላ። ዘረባ ቅድሚ ምጅማረይ ብቕርና ተቐበለትኒ። ኣወዳእኽዋ። ብድሕሪ እዚ ናባኽ እንዳመፀ ከለኹ ሰብ ኣጋጨ ኣብ ሆስፒታል እየ ዘለኹ። እቲ ናይ መጀመርያ ብሰላም ዲኻ ኣይመሓሸክን? በልክዋ። ኣብ መጀመርያ ስምብድ ኢላ ብድሕሪኡ ናይቲ ጉድኣት ደረጃ ምስ ተረድአት፣ ወላ እሞ እንተኾነ ንምንታይ ዘይነገርካኒ? ክመጽእ ይኽእል ነይረ። እዚ ንምንጋር ክሳብ ክንደይ ሰዓታት ከመይ ገይሩ ክወስደልካ ይኽእል? ኢላ ናብ ዝብል ቆይቋን ቁጥዐን ምስ ቀይረቶ፣ ይቕሬታ ንውፅኢት ይጽዋዕ ኣለኹ ክድውለልኪ ኢለ ቴሌፎነይ ዓጸኽዎ። ሳምራዊት ነቲ ናይ ሆስፒታል ወጻኢ ባዕለይ ክሽፍኖ እየ፣ ናብ ገዛይ ድማ ብታክሲ እየ ዝኸይድ ኢላ ዕግርግር ፈጢራ ብኽንደይ ቁጥዐን ቅብጥርን ኣነ ባዕለይ ከፊለ ናይ ምርመራ ውፅኢታ ተቐቢለ ኣብ ገዝኣ ኣብጻሕክዋ። ኣብ መንገዲ ኸለና በቲ ኮይኑ በቲ እቲ ጌጋ ናተይ ነይሩ በለትኒ። ብኸመይ? ኢለያ። ቅድሚ ምስካረይ ርኤካ ነይረ፣ ፈጺምካ ምስ ቀልብኻ ኣይነበርካን። ኣብ ከቢድ ሓሳብ ውሽጢ ከም ዝነበርካ ርኤካ ነይረ፣ ግን ንምስካር ፈቲነ። ብዝኾነ ናበይ ኢኻ ኸ ትኸይድ ነይርካ? በለትኒ። ዝረብሕ ጉዳይ ኣይነበረንን በልክዋ እሞ ንነብሰይ ግን ተዓዘብክዋ። ገዛ ኣብጺሐያ ኣብ ዝቕጽሉ መዓልታትን ሰሙናትን ካብ ስራሐይ ፍቓድ ረኺበ ናብ ናይ ሓበሻ ወገሻን ናይ ጸዓዱ ፊዚዮትራፕን ንኽትረክብ ተተሓሒዝና ላዕልን ታሕትን ክንብል ጀመርና። ሳምራዊት ርግእ ዝበለት እያ። ርግኣታ ቅድሚ ወርሒ 30 ዝመልአት ኣይምስላን። ብርሃን ዝረጩ ውሽጢ ዘምውቕ ፍሽኽታ ኣለዋ። ርህርህቲ እያ። የዒንታ ባዕሎም ካብ ምስልቻው ዘውፅእ ካብ ቃንዛ ዘድሕን ብርሃን ኣለዎም። ኣካላታ ርቕቕ ብዝበለ ክዳንን ብጎልፎን ካፖትን ዋላ እንተሸፈነቶ፣ ጸበብቲ ጅንስ ኣብ ትኽደነሉ ግዜ ቀታሊ ኣካል ከም ዘለዋ የፍልጥ። ኣብ ናይ ሕክምናኣ ግዜ ብኣካልን ብመንፈስን ተቐራረብና። ኣይትፍሳሕን ኣይትሓርቕን። ሰሓቓ ፍሉይ እዩ። ንሳ ዳግማይ ዝተባኣስክዋ ሕፀይተይ ሃንደበት ደው ኢላ ብነገራት ትወግአኒ መዓልታት ነይርዋ። ቴሌፎን ተዛሪበ ኾነ መልእኽቲ ኣንቢበ ምስ ወዳእኹ ዝስምዓኒ ዝነበረ ስምዒት ከምዚ ብሕቖይ ብኹናት ዝተወጋእኹ ልበይ ብሴፍ ከም ዝተሰንጠቐ ዓይነት እዩ ነይሩ። ምስ ሳምራዊት ብሓባር ኣብ ንኾነሉ ካብ ዝኾነ መልእኽቲ ይለኣኽ፣ ካብ ዝኾነ ቴሌፎን ይደወል፣ ምን ኢላ ሓቲታትኒ ኣይትፈልጥን። ልክዕ ስምዒተይ ክቕየር እስከ እናብ ጽምው ዝበለ ቦታ ንኺድ ትብለኒ። ብድሕሪ እዚ ሓደ ታሪኽ ተልዕል እሞ ናይ ቁልዕነታ ይኹን ናይ ቤተሰብ ወይ ናይ መሓዛ ብኡ እንዳተዋዘየት ብዒንታ ደራሪዛ ትሕክመኒ። ኣብ ጎነይ ኮፍ ኢላ ብጻባዓ እንዳዳህሰሰት ቃንዛይ ተቕልለለይ። ብሰሓቓ ሕርቃነይ ካብ ስሩ ሚሓ ትድርብዮ። ኣብ ሳልሳይ ይኹን ኣብ ራብዓይ ሰሙን ሒሽዋ ኣነን ንሳን ናብ ስራሕና ኣተና። ብታክሲ ዝኸይድ ዋላ እንተበለት ኣብ ሰሙን ክልተ ሰለስተ ግዜ ባዕለይ እንተዘይወሰድኩኺ ኢለ የፋንዋ። ሓደ ሓደ ግዜ ምሳሕ ንበልዕ፣ ቴሌፎን ንደዋወል። ዘስሕቕ ይኹን ዘገርም ነገር ከጋጥመና ከሎ ብናይ ዋትሳፕ ቴክስት ነዕልል። ብዙሕ ግዜ ንስሕቕ። ናብራኣ ትምና የብሉን። ልክዕኡ ልክዕ ኣይኮነን፣ እወ ኣይኮነን፣ ክኸውን እውን ኣይክእልን እዩ። ህይወትካ ባላንስ ኣይኮነን። ክሳብ ሕጂ ኣብ ቤት ጽሕፈት እንታይ ትሰርሕ ኣለኻ? ትብለኒ። ሕራይ ንስኺ ጽባሕ ካብ ስራሕ ክትወፂ ከለኺ ሻሂ ትጋብዝኒ እንተኾይኑ ኣብ ሰዓተይ ክወፅእ ይብላ። ጥቕዓለይ ትብለኒ። በቃ ኣብዚ ኣብ ቤት ጽሕፈት እየ ዝሓድር ወይ ድማ ምስ ኣዕሩኽተይ ክሰቲ ምስ ብኡ ገይረ ይሓድር ይብላ። ድምፀይ እንዳዕለልክዋ ይመውት። ሕራይ ትብለኒ። በጺሐ ክጽበያ ከለኹ ትርግታ ልበይ ጠጠው ይብል። ልክዕ ምስ መጸት ምስ ረኣየትኒ ክምስ ክትብል ከላ ህርመት ልበይ ይበራበር። ከይሓሰብናዮ ሰዓት ይነፍጽ። በል ተስእ ትብለኒ። ሕራይ ይብላ። ቅር እንዳበለኒ የብጽሓ። ምስኣ ይወርድ እሞ ንሰከንታት ኣጥብቕ ኣቢለ ሓቒፈያ ይጸንሕ እሞ ምዕጉርታን ዓይናን ግንባራን ክሳዳን ስዒመ ካብዚ ጥፍኢ ኢለያ ይኸይድ። እንታይ ማለተይ ከም ዝኾነ ይርዳእ እዩ። ንእሽተይ እንተጸኒሕና ድሌታተይ ከንፈራ ምስዓም እዩ። ምስ ተፈላለና ቅሬታይ ዝገልጾ ብኸምዚ እዩ። ብሕርቃን ክእዘዛ ክብል ድኻም ኣይፈቱን እየ፣ ተደንግጸኒ ኣለኻ ትብለኒ። ጥፍኢ ካብዚ በቃ ባዕልኺ ትፈልጢ ኢለያ ይኸይድ። ትደንግጸለይ ወይ ትፍተወኒ ዝፈልጦ የብለይን። ብናይ ሰልዲ ጉዳይ ክዘራረብ ከለኹ ናይ መኪና ክፍሊት ወይ ናይ ካልእ ገዛ ወይ መኪና ብልቓሕ መልክዕ እዩ ተገዚኡ። ምስ ኣዕሩኽተይ ክዕልል እንተሰሚዓትኒ ሰልዲ ልእኽ ኣቢላ ምስ ረኸብካ ምለሰለይ ትብለኒ። ኣብ ሳልስቲ ወይ ራብዕቲ ክልእኸላ ከለኹ እንታይ ይህዊኽካ ንዓይ ንሕክምና ዘውጻእኻዮ ንባዕሉ እኮ ብዙሕ እዩ ትብለኒ። ናፊቐካ ኣይትብልን። ሓደ ክልተ መዓልቲ እንተጠፊኤ ንእሽተይ ዝጸገብካ ኣይመስለካን ትብለኒ እሞ እስከ ሎሚ ድራር ክጋብዘካ ንገዛ የፋንወኒ ትብለኒ። ርቀታ፣ ሕያውነታ፣ ሙቐታ፣ ርግኣታ ይቕበለኒ። ዝተወሰነ ዎክ ንግበር ትብለኒ። ብድሕሪ እዚ ሰቶ ብራንሾ ሒዛትኒ ሙሉእ ሚዛና ናባይ ደርብያ ንኸይድ። ኢደይ ኣብ መንኩባ ጽዕን ከብለላ ከለኹ ድማ ኣብ ኩለንተናይ ሽኩዕ ትብል። ኣብ መንጎና ድምፂ ጠፊኡ ስቕ እንተኢልና ድማ መሊሳ ትፍንወኒ እሞ ክልተ ኣእዳዋ ኣብ ኣፍ ልባ ጣሚራ ቁም ነገር ዕላል ጀሚራ ጎኒ ንጎኒ ክንስጉም ንጅምር። ይፈትዋ እየ፣ ግን ንሳ ትፈትወኒ እንተኾይና ኣይፈልጥን። ኣብ ህይወተይ ንመጀመርያ ግዜ ናይ ፍቕሪ ርክብ ንምጅማር ከመይ ገይረ ክሓትት ከም ዘለንን እንታይ ዓይነት ጥበብ ከም ዝጥቀም ምፍላጡ ሕርብት ኢልኒ። ዓርኪ ኣለኪ ዶ ኢለ ንምሕታት ፈራሕኩ። እወ እንተበለትኒ ኸ ጸኒሐ ይፈትወኪ ኢለ ክነግራ ዶ? ኣነ ብኸምዚ ዓይነት መንገዲ ርእየካ ኣይፈልጥን። ከመይ ብገርህ ልበይ እንተቐረብኩኻ ከምዚ ትሓስብ ትብለኒ ኮይኑ ተሰማዓኒ። ንሰለስተ ወርሕን ፈረቓን ጥራሕ ዝፈልጣ ምእኻል ኣቢኒ። ከም ናይ መጀመርያ ኣብ ፍቕሪ ዝወደቐ ኩሉ ነገር ጠፍኣኒ። ሕቶ ካብ ምሕታተይ ንላዕሊ ዝወሃበኒ ግብረ መልሲ ንመጀመርያ ግዜ ፈሪሐዮ። እቲ ናይ ቀደም ግዲ ዘይብሉ ዘይግደስ ኣበይ ኣሎ? ሓደ ሰለስተ መዓልቲ ካብ ቴክስት ዝሓለፈ ከይተራኸብና ቀዳም ኮነ። ኣብታ መዓልቲ እቲኣ ንስራሓ ዝጠቕማ ሰብ ንኽራኽባ ቆጸራ ነይሩና። ናብቲ ናይ ቆጸራ ቦታ ንምኻድ ክንቋጸር ኣቐዲሙ ካልእ ቆጸራ ስለ ዘለኒ ኣብ ካልእ ካፌ ኢኻ ትወስደኒ ኢላትኒ። ሕራይ ኢለያ ኣብ ናይ ቆጸራ ቦታና በጻሕኩ። በጺሐ ኣለኹ ኢለ ሜሴጅ ለኣኹላ። ምስ ናተይ ዕድመ ተመሳሳሊ ወዲ እንዳተሰሓሓቑ ክወፁ ከለዉ ረኣኹ። መን እዩ? ቻው ክበሃሃሉ ከለዉ ናይ ርክቦም ሃዋህው ርእየ ክግምት ከም ዝኽእል ሓሲበ ተጸበኹ። ብድሕሪ እዚ ሓንቲ ሚኒባስ መጽያ ትዕዝብተይ ጋረደትኒ። ልክዕ እታ ሚኒባስ ምስ ተንቀሳቐሰት እቲ ሰብ ብኻልእ ኣንፈት እንዳኸደ ንሳ ድማ ናባይ ገጻ እንዳመጸት ነይራ። ኦ ሽት። ብድሕሪኡ ፍሽኽታ ኣለጊሳትለይ ብርሃና ሒዛ ናብ መኪና ኣተወት። ካብ ናይ ቅድሚ ሕጂ ፍልይ ብዝበለ ምዕጉርተይ ኣጥቢቓ ሰዓመትኒ። ናብ ቆጸራና ምኻድ ምስ ጀመርና፣ ምስ መን ደኣልኪ ክሳብ ክንድዚ ብሰሓቕ ትበሪ ዝነበርኪ? በልክዋ። መሊሰ ንሕቶይ ረገምኩ። ኢሂ፣ ንምንታይ ክትፈልጥ ደሊኻ? ኦ፣ ሕራይ በሊ፣ በቃ ገዲፈዮ ኣለኹ፣ በልክዋ። እውይ፣ ይቕሬታ ከየላለኹኻ፣ ዓርከይ እዩ፣ ኣፍቃሪየይ እዩ። ሓሞተይ ክፈስስ ኣካላተይ ክበርድ ተሰሚዑኒ። መን? በልክዋ፣ መልሳ ካልእ ክኾነለይ እንዳተመነኹ። ዓርከይ፣ መለሰት። ክሳብ ሕጂ ኣበይ ዝነበረ ዓርኪ? ኣበይ ነይሩ ደኣ? ብምባል ብዘጋእጋእ ቃላት መሊሰ ሓተትክዋ። ኣብ ደገ እዩ ነይሩ፣ ቅድሚ ትማሊ እዩ መጺኡ። እንታይ ድዩ ክገብር መጺኡ? በልክዋ። ከይሓሰብክዎ ካዕካዕ ኢላ ስሒቓ፣ ዋ፣ ኣፍቃሪየይ እሞ ኣይትጽረፎ። ንምንታይ ደኣ ክሳብ ሎሚ ዘይነገርክኒ? መዓስ ሓቲትካኒ? ንስኻኸ ዓርኪ ወይ ኣፍቃሪት ኣላትኒ ወይ የብለይን ኢልካ መዓስ ነጊርካኒ? ስቕ በልክዋ። እቲ ታሕጓሰይ ሃንቀውታይ ክፈርስ ተሰሚዕኒ። ንዓኣ ብምርካበይ ክትደምቕ እያ ዝበልክዋ ቀዳም መዓልቲ ደብዘዘት። ካብ መኪና ወጻኢ ዝነበረ ደስ ዝብል ብርሃን ወይ ጸሓይ ዘይኮነስ ናይ ሓምለ ጸልማት እዩ ነይሩ ንዓይ ዝረኣየኒ። ክስበር ይስምዓኒ። ኣብ ህይወተይ ብኣኣ ጉዳይ ንመጀመርያ ግዜ ክመናጠል ክበኣስ ደለኹ። ቅድሚ ንሱ ምምጽኡ 1000 ደብዳቤ ጽሒፈ ፍቕረይ እንተዝገልጽ ነይረ ኢለ ተመነኹ። ክሳብ ሕጂ ዘይገደፈኒ ደመኛ ዝኾነ ሸለልትነተይ ዝኸሰርክዋ ኮይኑ ተሰማዓኒ። ስቕ በልኩ። ተጻወት እባ፣ እንታይ ደኣ? ኣይ፣ ንእሽተይ ሓሳብ ሒዘ ኮይነ፣ በልክዋ። ውሽጠይ ቀስ እንዳበለ ክሓርር ከሎ እንዳተሰማዓኒ ናብቲ ናይ ቆጸራ ቦታና በጻሕና። ነቲ ሰብ ምስ ረኸብናዮ ኮፍ በልና። እንታይ የዕልሉ ከም ዘለዉ ይሰምዖም ኣይነበርኩን። ካብዚ ንደሓር ዘለና ርክብ እንታይ ዓይነት ቅርጺ ከም ዝሕዝ ምግማት እንዳፈተንኩ፣ ኣይተሓዝን ኢሉ እንዳፈረሰኒ፣ መሊሰ ሓሳባተይ ንምእካብ እንዳፈተንኩን ክፈርሰንን፣ ኣብ መንጎ ንሶም ከምኡ ይሓይሽ ምሽዶ እንዳበሉ ብርእሰይ ምቕንቕናቕ ጥራሕ እንዳመለስኩ፣ እንታይ ከም ዝሓተቱኒ ዘይሰማዕክዎም ከምዚ ኢልና ድሕሪ ምጽናሕ፣ ኣመነ እየ ዘመስግነካ፣ ጸገም እንተጋጢምኒ ክድውል እየ። ነቲ ሰብ ክትሰናበቶ ከላ ነቓሕኩ። እቲ ሰብ ናይ ቀደም መሳርሕተይ ኮይኑ፣ በቃ ከም ዝነገርኩኺ ሶፍት ኮፒ የለን፣ ሃርድ ኮፒ ንሱ ክህበኪ እዩ፣ በላ። ትዝ ኢልኒ ንዓኣ ዝወሃብ ሰነድ ሂብኒ ኣብ ገዛይ ኣቐሚጠዮ ኣለኹ። ብባህርያዊ መንገዲ ሕራይ እንዳበልኩ፣ ብድሕሪ እዚ እቲ ሰነድ ኣብ ገዛይ እዩ ዘሎ፣ ክህበኪ ኢለያ መንገዲ ጀመርና። ኣብ ገዛይ ምስ በጻሕና ምሳይ ወረደት። ቀስ ኢላ ሰሪቓ ትርእየኒ። ክሪኣ ከለኹ ዝተጨነቐት ትመስል። ብስቕታ እግረይ እንዳጎተትኩ ናይ ኣፓርትመንት ኣስካላ ደይብና ኣብ ገዛ ኣተና። ነቲ ሰነድ ንምድላይ ናብ ዘቐመጥኩሉ ትሬቶ ክኸይድ ከለኹ ማዕጾ ክዕጾ ይስምዓኒ። ነቲ ናይ መጽሓፍ መቐመጢ ብዝተወሰነ ፋሕ ምስ ኣበልክዎ ነቲ ሰነድ ረኺበ ጥውይ ክብል ኣብ ማእከል ሳሎን ኮይና ትም ኢላ ትጥምተኒ። ልበይ ተረቢሹ። ነቲ ሰነድ ሒዘ ክህባ ተጸጋዕክዋ። መጺኣ ተጠምጠመትኒ። ድንግርግር ኢልኒ። እንታይ ኮንኪ? ምስ በልክዋ፣ እቲ ናይ ዓንተወይ ወዲ ናይ ቀደም ዓርከይ እዩ። ካብ ደገ እዩ መጺኡ። ሕጂ መጺኡ ምስ ረኸበኒ ግን ዝብሎ ጠፊእኒ። እቲ ምኽንያት ድማ ይፈልጦ እየ። ንስኻ ኢኻ። ይቕሬታ፣ ማዕረ ከምዚ ስምዒትካ ዝጎዳእክዎ። ማዕረ ክንድዚ ትፈትወኒ ኢኻ ኢለ ኣይሓሰብኩን። ሕጂ ግን ስለ ዝተረድኣኒ፣ ስለ ዘረጋገጽኩ ኣመና ደስ ኢልኒ። ሕቖፈኒ በጃኻ፣ በለትኒ። ኣጥብቕ ኣቢለ ሓቖፍክዋ። ሰዓመኒ ኢላትኒ። በጃኻ ሰዓመኒ። ብስስዐ ኮለስክዋ። ኣብ ሳሎን ወደቕና። ከናፍረይ ኣብ ክበጽሕዎ ዝኽእሉ ኣብ ኩሉ እንዳሰዓምክዋ፣ ናይ ላዕሊ ዝተኸደነቶ ክዳን ኣውጺኤ ደርበኽዎ። ብዝለመዱ የእዳወይ ብዘይለመድክዎ ስምዒት መትሓዚ ጡባ ጣዕ ኣቢለ ፈታሕክዎ። ካብ ዘብህጉ ጸለምትን ቀያሕትን ኣጥባታ ተፋጠጥኩ። ኮለስክዎም። ግደፍ በጃኻ ኢላትኒ ናብ ክሳዳ ተመሊሰ ይቕሬታ በልክዋ። መሊሳ ድማ ሕራይ ከም ድሌትካ ኢላትኒ። ከም ድላየይ ተሰኪመያ ናብ መደቀሲ ኸድኩ። ቆራጽ ጎና ንታሕቲ ሰሓብኩ። ሒዘያ ናብ ዓራት ወደቕኩ። የፍቅረካ እንዳበለት ኣብ ዝረኸበቶ ቦታ እንዳሰዓመትኒ በተን ፍሉያት ኣዒንታ እንዳረኣየትኒ ብዘይስስዐ ኣካላ ሃበትኒ። ኣብ ውሽጢ ክሳዳ እንዳሸኩዐትኒ እወ ከምኡ ጌርካ ሰዓመኒ እንዳበለትኒ ከመይ ክኾነልካ እንዳበለት ብኸናፍራ ኮለሰትኒ። ናተይ ህርመት ሓልያ ምስ ናታ እንዳሰማምዐት የዕቢዳትኒ። ተሳዒራ ስዒራትኒ። ከም ዝደለኻዮ እንዳበለት ኣብ ኣካላ ኣንገሰትኒ። ቅብጥብጥ እንዳበለት ብስምዒት ኣንደደትኒ። ብዙሓት ኣዋልድ ይፈልጥ እየ። ምስ ብዙሓት ኣዋልድ ኣንሶላ ተጋፊፈ ኣለኹ። ፍቕሪ ዝሰራሕኩ ግን ሎሚ እዩ። ሓቒፈያ ትም በልኩ። ንመጀመርያ ግዜ ንህይወተይ ትርጉም ንምንባረይ ሰበብ ዝረኸብኩ ኮይኑ ተሰማዓኒ። ኣብ ህይወተይ ምሉእ ክርሕቆ ዝነበርኩ ብኻልኦት ምግዛእ ንዘፍቅራ ክግዛእ ተመነኹ። ለካስ ፍቕሪ ባርነት እዩ።